ደሴታቱ፣ ዓሰብ ምጽዋዕ ውሩያት ወደባቱ። ክቡራትን ክቡራንን ሰማዕትና ከመይ ቀኒኹም? ኣብ ዝሓለፈ ቀዳማይ ክፋል ትሕዝቶና ንስነ ህይወታውያን ጸጋታት ባሕርና ብፍላይ ድማ ናብ ደሴት ዳህላክ ዝርከቡ ዛዕባ ጌርና ምስ መንእሰይ ተስፋማርያም ኣረፈ ካብ ሚኒስትሪ ሃብቲ ባሕሪ ዘካየድናዮ ዕላል ካልኣይ ክፋሉ ይቕጽል። ኣዳላውን ኣቕራቢ እዚ መደብ ዮሃንስ ጉልበቴ። ሰናይ ምክትታል። ዳህላክ ከቢራ ምስ ኩለን ደሴታቱ፣ ዓሰብ ምጽዋዕ ውሩያት ወደባቱ። ሕራይ ጽቡቕ ተስፌ፣ ዕላልና ቀጻሊ እዩ ዘሎ። ዝኸበርኩም ሰማዕትና፣ ኣብ ደሴት ዳህላክ ኮይና ኢና እዚ ዕላል ነካይዶ ዘለና። ጨንፈር ምርምርን ጸጋታትን ኣከባብን ባሕሪ ኣብ ሚኒስትሪ ሃብቲ ባሕሪ ዝገብሮ ንጥፈታት ኢኻ ትገልጸልና ዘለኻ። ብዛዕባ ሰብ ዘይፈልጦ ኣብ ባሕሪ ዘሎ ጸጋታትና ዝበዝሕ ሕብረተሰብና ኣይፈልጦን እዩ። ነዚ ንምፍላጥ ከኣ ኣብ ዝተፈላለየ መገድታት ጎስጓሳት ትገብሩ ኢኹም። ብቴሌቪዥን ኤርትራ፣ ብጋዜጣ፣ ከምኡውን ብሬድዮ እውን ጎስጓሳት ትገብሩ ኢኹም። ቀጻልነቱ ንምውሓስ እንታይ ይግበር ኣሎ እዚ? እዎ፣ ሕጂ ካብቲ ምናልባት ኣብቲ ናህና ናይ ጨንፈር ምርምር ጥራሕ ደይኮንኩ ጸቒጠ፣ ብዓብዪ ናይቲ ሚኒስትሪ ተልእኾ ገለ እንዲና ንዛረብ ዘለና። ብዓብዪ ናይቲ ሚኒስትሪ፣ ከም ሚኒስትሪ እቲ ስርሑስ ክልተ ስራሕ እዩ ደሎ፣ ክልተ ዕማም እየን ደለዎ። እቲ ሓደ እቲ ልምዓት እዩ፣ እቲ ልምዓታዊ ሸነኽ እዩ ማለት እዩ። ነቲ ገፋፊ ዓሳ ብንብረት የዕጢቕካ፣ ስልጠና ሂብካ፣ ኩሉ ነገር ፋሲሊቲ ቀሪብካስ፣ እቲ ናይ ጸጋታት ናይ ባሕሪ ምምዝማዝ ንዑ ንምድራኽ ወይ ንዑ ሓፍ ንምባል ዝስራሕ እዩ ማለት እዩ። እቲ ልምዓታዊ ሸነኽ እዩ ሓደ ክስታይ እዩ። እቲ ካልኣይ ከዓኒ፣ እቲ ጸጋታት ከዓኒ ብዘላቕነት ክምዝመዝ ስለ ዘለዎ ከዓኒ፣ እቲ ካልኣይ ክፋሉ ካልኣይ ምሕደራ ናይቲ ጸጋታት ባሕሪ ወይ ቀጻልነት ንዑ ንምውሓስ ከዓኒ፣ እቲ ናይ ሬጉላቶሪ ወይ ምቁጽጻር ጸጋታት ባሕሪ ዝበሃል እውን ኣለዎ ማለት እዩ። ኣብ ክልተ እዩ ኣድሂቡ ዝሰርሕ ማለት እዩ። ሓደ ነቲ ገፋፊ ዓሳ ኣተባቢዕኻ ነቲ ፍርያት ናይቲ ባሕሪ ምዕባይ እዩ። እቲ ካልኣይ ከዓኒ ነቲ ጸጋታት ብዘላቕነት ንክምዝመዝ ከዓኒ ወይ ቀጻልነቱ ንምውሓስ ከዓኒ ሕግታት ኣውጺኻ ምቁጽጻር እዩ ኣብ ክልቲኡ ዝሰርሕ ማለት እዩ። እቲ ካልእ እቲ ስልጠና፣ እቲ ምርምር ድመጽእ ነዚ ንምድራዕ እዩ እቲ ዝስራሕ ማለት እዩ። ሕጂ እቲ ቀጻልነቱ ንምውሓስ ድግበር ሓደ ካብኡ እቲ መጽናዕቲ እንድዩ፣ ግን ሕግታት ኣውጺኡ እቲ ሚኒስትሪ ይከታተል እዩ ነቲ ጸጋታት ባሕሪ ንቐጻልነቱ ንምውሓስ ማለት እዩ። ሓደ ካብኡ ዝብለካ ዝጸናሕኩ እዚ ናይዞም ዓበይቲ መራክብ እየን ትቐኒ ካብተን ናይ ምግፋፍ ንጥፈታት እንድሕር ኢልና፣ እተን ዓበይቲ መራክብ እየን ነቲ ጸጋታት ዘስግእኦ፣ ከምዚ እቲ ዕምባባታት ባሕሪ ከይዓኑ ወይ እቲ ትሕተ ባሕሪ ወይ እቲ ጸጋታት ናትካ ንኸይዓኑ፣ እቲ ሰፋራታት ናይ ዕምባባታት ባሕሪ ከይዓኑ፣ እሰን እየን ደስግኣኻ። ንዐን ካብ ምንታይ ድከታተለን? ካብ ደሴት 4 ማይል ርሒቐን ክገፋ ይገብር። ካብ ገማግም ባሕሪ ከኣ ስጋብ 8 ማይል ክርሕቓ ከም ዘለወን እዩ ዝገብር ማለት እዩ። ርሒቐን ክገፋ ዓበይቲ ስለ ዝኾና ማለት እዩ። ልዕሊ 30 ሜትሮ ዕምቆት ዘለዎ ገለ ካብኡ ንላዕሊ እዩ ዝፍቀደን ንክገፋ። እዚ ከኣ ብዙሕ ነገር እዩ ዘጉድል ማለት እዩ። ኣብ ቀረባ ዕምቆት ስለ ዝርከብ እቲ ዕምባባታት ባሕሪ፣ ስፖንጅ ገለ ገለ ንብሎ እዚ ናይ ሰፍነግ ባሕሪ ገለ ንዕኡ ንምክልኻል ተባሂሉ እዩ እቲ ዝብል። ካልእ እዚ ናይ ክሎዝድ ሲዝን ንብሎ ማለት እታ ትፍቀደልካ ግዜ ናይ ምግፋፍ ዓሳ እውን ገደብ ይገብር ማለት እዩ። ካብ ወርሒ 10 ገደብ ኣለዎ ድዩ? ገደብ ግዜ ይገብር። እቲ ዝፋረየሉ ግዜ ዕጹው ናይ ግፋ ግዜ ይገብር ማለት እዩ። እቶም ዓሳታት ዝፋረየሉ ግዜ ብገደብ ይገብረሎም ማለት እዩ። ስለዚ ካብ ወርሒ 10 ስጋብ ወርሒ 4 ወይ ወርሒ 5 ከባቢ ደሎ ይፍቀድ ነተን ዓበይቲ መራክብ ንክገፋ። ዝተረፈ ግዜ ናይቶም ዓሳታት ዝራብሕሉ ግዜ ዕድል ክትቦም ኣለካ። ምኽንያቱ ቀጻልነት ክህልዎ ተኾይኑ ጸጋታትካ፣ እቲ ዓሳ ክወልድ ክኽእል ኣለዎ። እንድሕር ንዓመታት ንወለዶታት ክቕጽል ክኽእል ኣለዎ። ዓመት ዓመት ከኣኒ ዝወልድ ትርፊ ዓሳ ክትገድፍ ክትክእል ኣለካ ማለት እዩ። እዚ ሓደ ካብቲ ኣገባብ ትጥቀመሉ ነዚ ንክተመሓድር ከኣኒ ሓደ ናይ ዕጹው ግዜ ወይ ክሎዝድ ሲዝን ክትገብር ኣለካ ማለት እዩ። እቲ ዓሳ ንዝራብሓሉ ግዜ ወቕቲ ኣለሊኻ፣ እቲ ናይ ሃሩር ግዜ ዘሎ ኣብዚ ናህና ናይ ገማግም ባሕሪ፣ እሱ ናይ ዕጹው ግዜ ተባሂሉ ይጽዋዕ ማለት እዩ። ናይ ምግፋፍ ንጥፈታት ኣይካየድን ብዓበይቲ መራክብ። ናይተን ልምዳውያን ገደብ የብሉን። ኣብ ዝተፈላለየ፣ እዚ ናይ ሕድራ ክንብሎ ዝጸናሕና፣ ኣብቲ ናይ ዝፋረየሉ ግዜ ይዕጾ እዩ። እቲ ዝኽፈተሉ ግዜ ኣሎ፣ ዝዕጸወሉ ግዜ ኣሎ። እዚ ኸኣ ነቲ ቀጻልነት ናይቲ ጸጋ ንምውሓስ እዩ ማለት እዩ። እዚ እቲ ካልእ እቲ መጽናዕቲ፣ እዚ ናይ ብከላ ድገብል እውን ንሱ ትከታተሎ ኢኻ። እቲ ድኾነ እቲ ባሕሪ ንኸይብከል፣ በተን ናይ ምግፋፍ ዓሳ ድዩ ገለ ገለ ድኾነ እሱ ትከታተሎ ኢኻ። ካልእ ተወሳኺ ምስ ህዝቢ ብምትሕብባር እውን እዚ ናይ ገማግም ባሕሪ ናይ ሾራ፣ ሾራ ካብቶም ኣገዝዩ ወሳኒ እዩ ንፍርያምነት ናይ ባሕሪ ንብል ነይርና። ምስ ህዝቢ ብምትሕብባር ከኣኒ ብዙሕ ሄክታራት ተተኺሉ ኣሎ በቲ ሚኒስትሪ ምስቲ ህዝቢ ብምትሕብባር ማለት እዩ። ኣቐዲምና ናይ ንግሆ ንሪኦ ዝነበርና ዝረኣኻዮ እዚ ናይ ምስ ከባቢ ጀምሂለ ደሎ ናይ በዓል ሜሊል ዝበሃል እቲ ቦታ ልዕሊ 50 ሄክታር ዝኸውን ሾራ እዩ ካብ 2015 መወዳእታ ስጋብ እዚ ሕጂ ተተኺሉ ማለት እዩ። ስጋብ ሕጂ እውን ሎሚ ዓመት እውን ካብኡ ሓሊፍካ በዓል ቁበት ዓጃማ ገለ ዝበሃል ስጋብ 100 ሄክታር ዝኸውን ሕጂ ሾራ ተኺሉ ኣሎ ማለት እዩ። እቲ ሚኒስትሪ ነዚ ሓገዝ ንምግባር ኣብ ዳህላክ ጨንፈር ናይ ሚኒስትሪ ሃብቲ ባሕሪ ኣብኡ ገይሩ ኣሎ። ምስ ህዝቢ ተሓባቢሩ ከዓኒ ሾራ ናይ ምትካል መደባት ይገብር፣ ጎስጓሳት ከዓ ነቲ ህዝቢ ይገብር ማለት እዩ። ጥቕሚ ናይቲ ዋላ እቲ ህዝቢ ይፍለጦ፣ ግን ቀጻልነት ክትገብር ስለ ዘለካ ብምትሕብባር ናይቲ ህዝቢ ከዓኒ ብዙሕ ንጥፈታት ተኻይዱ ኣሎ ማለት እዩ። ከባቢ ዳህላክ ከዓኒ ብዝሒ ናይ ሾራ ኣብቲ ደይ ነበሮ ቦታታት ናይ ሾራ ይትከል ኣሎ ማለት እዩ። ኣብዚ ጽቡቕ ኩነታት ከ ኣሎ፣ ባዕሉ ኣኺሉስ ፈርዩ ባዕሉ ቅጽል ኣሎ ብሰዓት እዚ ማለት እዩ። ሓንሳብ ሓንሳብ ገለ ተርእዮታት ርኢኻ ከም ትዕዝብቲ ቀረብ ዓሳ ዝውሕደሉ ዝጎድለሉ እዋናት ኣሎ ኣብ ሃገርና እሞ እቲ ምኽንያት እንታይ እዩ? እዎ፣ እቲ ምኽንያት እኳ ዝተፈላለየ ክኸውን ይኽእል እዩ። እቲ እንታይ ዝበሃል ኣብ ሳይነስ ኣቲኻ ግን ብሳይነሳዊ መንገዲ እንድሕር ርኢና ግን ዓመት ሙሉእ ሓደ ዓይነት ምህርቲ ክትረክብ ካብ ባሕሪ ኣይትኽእልን ኢኻ። ኣብቲ ናይ ሃሩር ግዜ ዓሳ ብባህሪኦም ካብ ገማግም ባሕሪ ርሑቕ እዮም፣ ናብቲ ዕሙቕ ዝበለ እዮም ዝኸዱ። እቲ ሃሩር ስለ ዝኾነ ናብ ዓሚቕ ቦታ ይኸዱ፣ ናብ ዝሑል ቦታ እዮም ዝኸድዎ። ሃሩር ምስ ኮነ ካብቲ ገማግም ባሕርስ ርሑቕ እዮም፣ ናብቲ ዝዓመቖ ቦታ እዮም ዝኸዱ። ከምኡ ስለ ዝኾነ ከዓኒ ከምቲ ኣብ ግዜ ቁሪ ትረኽቦ ዛሕሊ ትረኽቦ እንታይ ዝበሃል እቲ ምህርቲ ክትረክብ ኣይትኽእልን ኢኻ ማለት እዩ። ስለዚ ናይ ወቕቲ ኣዝዩ እዩ ጸላዊ ዋላ ኣብ ምግፋፍ ዓሳ ማለት እዩ። ምናልባት ነዚ ንምፍዃስ ካልእ ዓይነት ክትጥቀም ኣለካ ማለት እዩ። ከም በቲ ልሙድ ትገብሮ ኣብ ምግፋፍ ክተብል ኣይትኽእልን ኢኻ ማለት እዩ። ምናልባት ካልእ ቴክኖሎጂ ወይ ክተተኣታቱ ኣለካ ማለት እዩ ንዕኡ ንክተብሎ። ግን በቲ ልሙድ ንሕና ንገብሮ እዚ ናይ ጊልኔት ገለ ገለ ኢልና ንሕና ንገብሮ እንታይ ዝበሃል እሱ ጽልዋ ኣለዎ። እቲ ናይ ሃሩር ግዜ ዓሳታት ናብ ማእከል ባሕሪ እዮም ድብሉ። ብመንጽሩ ከዓ ይውሕድ ዓሳ። እዩ ዓሳ እቲ ትሕዝቶ ወይ እቲ ምህርቲ ናይ ዓሳ ከዓ ብመንጽሩ ይጎድል እዩ ማለት እዩ። ምናልባት ናይ ሎሚ ዓመት ተርእዮ ነይሩ ብፍሉይ ናይ ዓሳታት እውን ደይ ኣዝዩ ዝወሓደሉ ኩነታት ነይሩ። እዚ ከዓኒ ምስቲ ኣብ ካልእ ከባቢታት ዋላ እኳ መወዳእታ ስድስተ ዘይበጻሕናዮ እቲ መጽናዕቲ ኣብ መስርሕ ኣሎ። ናይ ሎሚ ዓመት ግን ዝተጋነነ ዓሳ ጎዲሉ ነይሩ። እዚ ከዓ ምስ ዋላ ሓንቲ ዝተኣሳሰረሉ መንገዲ እንድሕር ኣሎ ኮይኑ ምስ ናይ ክሊማዊ ለውጢ ደጋጥም ዘሎ ሙሉእ ዓለም ማለት እዩ። 2023 ማለት እዩ። እዛ ናይ 23 ኣዝዩ ዝተጋነነ ናይ ከባቢ ዕምባባታት ባሕሪ ምማት፣ ናይ ዓሳታት እውን ኣብ ገማግም ባሕሪ ምማት ተርእዮ ነይሩ። እዚ ከዓ ምስ ናይ ክሊማዊ ለውጢ ኣዝዩ ናይ ሙቐት ምውሳኽ ናይ ባሕሪ ነይሩ። እዚ ናይ ኣልጋል ብሉሚን ንብሎ፣ እዚ ናይ ኣልጌ ሰበባ ባሕሪ ምውሳኽ እቲ ኣብ ባሕሪ እውን ንሱ እውን ኬሚካል ረሊዝ ዝገብር እዩ ናብ ባሕሪ ገለ እሱታት ክኸውን ይኽእል እዩ እቲ ጽልዋ። ግን እቲ መስርሕታ ናይ መጽናዕቲ ስጋብ ሕጂ ኣይተወደአን ኣሎ። ፍሉይ ተርእዮ ግን ናይ ሎም ዓመት ነይሩ ማለት እዩ። እዚ ከዓ ዜሮ ዜሮ ኣብቲ ዓለም ደጋጥም ዘሎ እቲ ክሊማዊ ለውጢ ደምጽኦ ክኸውን ይኽእል እዩ ድብል መደምደምታ ኢና በጺሕና ዘለና ማለት እዩ። ዝኸበርኩም ሰማዕትና፣ ኣብ ደሴት ዳህላክ ኮይና ኢና እዚ ዕላል ነካይዶ ዘለና። ታሪኻዊ ቦታ እዩ ማለት እዩ እዚ ደሴት ዳህላክ። ህዝቢ እዚ ከባቢ ግራቱ ባሕሪ እዩ፣ ፍርያቱ ድማ ዓሳ እዩ። ስለዚ ከምቲ ኣብ ዝተፈላለየ ሃገርና ሓረስታይ ንግራቱ ተኸናኺኑ ኮስኪሱ ፍርያቱ ንምዕባይ ዝገብሮ ንጥፈታት፣ ተቐማጦ እዚ ከባቢ ኣብ ባሕሪ እንታይ ክንክን፣ እንታይ ጥንቃቐ ክገብሩ ዘለዎም? እዋ፣ ከምቲ ድበልካዮ፣ እዚ ቦታ ታሪኻዊ ቦታ እንድዩ። ኣሰር ናይቲ ዝሓለፈ መግዛእቲ ዝነበረ ኲናትን ከኣ እተን ጻሕላ መራክብ እውን ክንሪአን ጸኒሕና ማለት እዩ። ምናልባት ከምቲ ኣብ ታሪኽ ብዙሕ ግዜ ዝደጋገም እውን ገሊአን ህዝባዊ ግንባር ከይጥቀመለን ኢሎም ኣጥሒሎሞ እንደኸዱ መራክብ እየን ዘለዋ ኣብቲ ኣብ ውሽጢ ናኹራ ኣጥሒለን ዘለዋ ማለት እዩ። ምናልባት እዚአን ከም ቅርሲ መስሕብ ቱሪስት እየን። ምናልባት ክግለጽ እዩ በቶም ዝምልከቶም ክገልጽዎ እዮም ማለት እዩ። ብዓይኒ ጸጋ እንድሕር ርኢናዮ ግን ሰፈር ዓሳታት ኮይነን ኣለዋ ማለት እዩ። ብሰዓት እዚ ኣብቲ ከባቢ ዘለዉ ኣዝዮም ሰሓብቲ ዓሳታት እውን ከምቲ ዕምባባታት ባሕሪ እዮም ዝጥቀሙሉ ማለት እዩ። ኣብ ካልእ ዓለም መራክብ እውን ትእትወን ኢኻ ንዓሳታት ሰፈር ክኾነኦም ኢልካ። ኣብዚ እውን ንሰፈር ዓሳታት ኮይነን ኣለዋ ማለት እዩ። በቲ መስሕብ ኮናና በቲ ከዓ መግፈፊ ዓሳ ኮናና ኣለዋ ማለት እዩ። እቲ ውሽጢ እንዳተዘናጋዕና ዓሳታትና እውን ይቕመጡለን ኣለዉ ማለት እዩ። እቲ ውሽጢ ባሕሪ ኮይኖም። ቀጺለ ብዛዕባ እቲኦም ኣብ ዳህላክ ይኹኑ ኣብ ገማግም ባሕሪ ዘለዉ ኩሎም ገፈፍቲ ዓሳ ንጸጋታቶም ከምዚኣ ሓረስታይ ንግራቱ ዝኹስኩሳ ድከናኸና ፈልጥዎ እዮም። ባሕሪ እንታይ የድልዮ እንታይ ተኾይኑ ገለ ምናልባት ኣብቲ ርእሲ ዘለዎ ምውሳኽ እውን ስለ ዘድሊ ግን ክንብል ተኾይና ኣብዚ ግዜ እዚ ዋላ ብዙሕ ግዜ ብዙሕ ፈልጥዎ እዮም። እሶም ኩሉ ነገር ፈልጡ እዮም። ኣንኮራ ንሕብሩኻ እዮም እውን ኣብ ሰዓት እዚ ብፍላይ ሲ እዚ ክብለካ ዝጸናሕኩ እዚ ናይ ዓሳታት ኣብ ገማግም ባሕሪ ይሞቱ ኣለዉ፣ ጎብየ ባሕሪ ይሞቱ ኣለዉ። ገለ ነገር ኣጋጢሙሉ ኣብ ባሕሪ ገለ ድብልሲ ካብ ገፈፍቲ ዓሳ ኢና ንረኽቦ። እቲ ሓበሬታ። እቲ ሓበሬታ ኣብ ገማግም ባሕርስ ዓሳታት መይቶም ኣለዉ ኢሎም ደው ኢሎም ናብ ሚኒስትሪ ድሕብሩ ንሶም እዮም። ኣካልኩም እዮም። ኣካልና እዩ። ኩሉ ነገር ሲ ካብኦም እዩ። ተመሊስካ እውን ዝኾነ ነገር ኣጋጢሞ ትብል ተኾንካ እውን ንዖም ኢኻ ትሓቶም። እንታይ ፍሉይ ነገር ነይሩ ኣብ ባሕሪ? እንታይ ሕብሪ ባሕሪ ዶ? እንታይ ቀይሩ ነይሩ? ገለ ገለ ኩሉ ሓበሬታ ተመሊስካ እውን ካብኦም ኢኻ ተብል። እቲ መጀመርያ እውን ካብኦም እዩ ድመፀካ እቲ ሓበሬታ። እኹል ኣፍልጦ ኣለዎም። ምናልባት ተወሳኺ ንክኾኖም ግን ከም ዓይነት ተርእዮ ክረአ ከሎ እውን ኣብ ዝሓፀረ ግዜ እንድሕር ብቕልጡፍ ተነጊሩ እውን ሓጋዚ ስለ ዝኾነ ነቲ ዝኾነ ሓበሬታ ንምእካቡ ገለ ከምኡ ክቕፅል ኣለዎ። እቲ ናይ ፀጋታት ባሕርን ምክንኻን ግን እቲ ናይ ኣንከር ምድርባይ ኣብ ኮራል ገለ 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 እዩ፣ ወይ ጓሓፋት ኣብ ባሕሪ ደይ ምጓሓፍ ንሱ ከምቲ ደለዎ እቲ ባሕርና ንክቕፅል፣ እቲ ቀፃልነት ናይቲ ምክንኻኑ ክቕፅል ኣለዎ። እዚ ናይ ሾራ ገለ ድበልናዮ እውን ባዕሎም እዮም ዝተኽልዎ። ምስቲ ሚኒስትሪ ተሓባቢሮም ዘርኢ ይቕርበሎም እቲ ሚኒስትሪ ቁሩብ ጎስጓሳት ገለ እዩ ዝገብር እምበር ሙሉእ ሙሉእ ሓላፍነት ባዕሎም እዮም ድሕልዎ፣ ባዕሎም እዮም ዝተኽልዎ። እዚታት እውን ክቕፅል ኣለዎ። እቲ ፍሉይ ተርእዮ ክረአ ከሎ ኣብ ባሕሪ ግን ብቕልጡፍ ናብ ሚኒስትሪ ክሕበር ናብቲ ድምልከቶ ሓይሊ ባሕሪ ኣለዉ። ሓይሊ ባሕሪ እውን ዝኾነ ምልክት እንድሕር እዮም ይሕብሩ እዮም ናብ ሚኒስትሪ ዝኾነ ነገር። ስለዚ እቲ ምክንኻን ክቕፅል ኣለዎ። እቲ ዝኾነ ፍሉይ ነገር ክረአ ከሎ ከዓ ናብቲ ድምልከቶ ኣካል ምሕባር ኣገዳሲ እዩ። እዚኣ እየ ክብል ዝደሊ ማለት እዩ። ብመንፅር ስነ ህይወታዊ ባሕሪ ብመልክዕ እቲ ናይ ቱሪዝማዊ እቶት ወይ እቲ ናይ ቱሪዝማዊ መስሕብ ከመያዊ ብኸመይ ትገልፆ? እቲ ባሕርና ኣዝዩ ብሉፅ እንዲ በቲ እንታይ ብኩሉ ነገሩ ማለት እዩ። እቲ ትሕዝቶ ኣብቲ ባሕሪ ኣሎ ኣዝዩ ሰሓቢ እዩ። እቲ ማይ እውን ምዉቕ ስለ ዝኾነ እውን ንክትሕምብሰሉ ደስ ኢልካ ኢኻ ትሕምብስ ኣብቲ ባሕሪ ንግሆን ምሸትን። ኣብ ቁሪ እንተኮይኑሲ ሓምብስ ኣይመፀካን እዩ። ኣብዚ ናህና ግን ኣዝዩ ፅሩይ እዩ። ስኖርክል ጌርካ ንክትርኢ ዕምባባታት ባሕሪ ሰብ ቀሊል 4-5 ሜትሮ ኮንካስ ድላይካ ክትርኢ ትኽእል ኢኻ። ኣብ ዝኾነ ደሴት መፂኻ እቶም ዕምባባታት ባሕሪ ኮኑ ዓሳ ኮኑ ገለ ገማግም ባሕሪ ወፂኻ ሑፃ፣ ፃዕዳ ሑፃ ዘለዎ ደሴታትና መዓት እየን። ኣብ ከባቢ ዳህላክ ዘለዋ ማለት እዩ። እተን ደቐረባስ ካብ ዳህላክ ንባፅዕ ገፅ ማዕደ ደሴታት ኣለዋና ማለት ናይ ቱሪስት ብቐፃሊ ድመላለሱ እውን። ስለዚ ኣዝየን ሰሓብቲ ደሴታት ኣለዋና። ስለዚ ብናይ ቱሪስት ዓይነሲ ወሳኒ እዩ እቲ ባሕርና ዘይናዓቕ ታራ እውን ክፃወት ይኽእል እዩ። ኣብቲ ናህና እንታይ ዝበሃል ሕጂ እቲ ጎስጓስን እቲ ቀረባትን እንድሕር ጌርካሉ እቲ ህዝቢ እውን ክሪኦ ክብል ኣለዎ ማለት እዩ። ሚኒስትሪ ሃብቲ ባሕርስ ብዙሕ ጎስጓስ ገይሩሉ እዩ ማለት ነቲ ህዝቢ ንምልላይ እቲ ንቕሓት ንምዕባይ ወይ ክትሪኦ ክትክእል ኣለካ። ከይረኣኻዮስ ኣይትሰሓብን ኢኻ። ንቐፃልነቱ ነቲ ንቕሓት ምዕባይ እዩ። ካልኣይ ከዓኒ ነቲ ህዝቢ እውን ኣፍሊጥካሲ እቲ ሰሓብነት ናይቲ ባሕሪ ከኣ ኣላሊኻ እቲ ህዝቢ ንክጥቀመሉ ምግባር እዩ ማለት እዩ። ስለዚ ወሳኒ እዩ እቲ ባሕርና ምስ ቱሪዝም ኣረኣኢኻሲ መዳርግቲ የብሉን። መሻርኽትኹም ሕጂ እውን እንርከበሉ ዘለና ቦታ ኣብ ናኹራ እዩ። ኣብቲ መእዘዚ ናይ ሓይሊ ባሕሪ ኣብዚ ከባቢ ዘሎ ኢና ዘለና። መልእኽትኻ እንታይ ምበልካ? ኣባላት ሓይሊ ባሕሪ ብፍላይ ኣብ ዝተፈላለየ ደሴታት ዝርከቡ ነዚ ባሕሪ እዚ ንምሕላው ምስ ህዝቢ እናተዋሃዱ ዶባቶም ኣብ ምሕላው ዝርከቡ ዘለዉ። እዋ፣ እቲ ማለት ናይ ሓይሊ ባሕሪ እቲ ናቶም ተልእኾ ፈልጡ እንዲዮም። ንሕና እቲ ማለት ቀዳማይ ምናልባት ጸጥታ ናይቲ ሃገር ኣብ ምውሓስ እዮም ኣብቲ ባሕሪ ደለዉ። ምስኡ ዘይነዓቕ ተራ ደለዎም ከኣ ነብቲ ናይ ጸጋታት ምሕላው እዩ ማለት እዩ። ጸጋታት ሲ ሃገር ጸጋ ዶባት ጥራሕ ክትሕሉ ኣይኮንካን። እቲ ጸጋታት ካውን ትሕሉ ሕጂ ማዕረ ማዕረ እዮም ድርእይዎ ማለት እዩ። ጸጋታት ሲ ልዕሌና እውን ልዕሊ እቲ ሚኒስትሪ ሲ ኣብ ባሕሪ ስለ ዘለዉ ሶም ጸጋታት እውን ብኩሉ ነገሩ ንሶም እዮም ድሕልውዎ። ዝኾነ ብናይ ደገ ድመፁ ሰሪቖም ክኣትዉ ድብሉ ድዮም ይኹኑ ኩሉ ነገር ኣብ ባሕሪ ደሎ ይከታተሉ እዮም ማለት እዩ። ካብ ጫፍ ናብ ጫፍስ ኩለን ደሴታት ሓይሊ ባሕሪ ኣለወን። ኣብ ንኸደሉ መጽናዕትታት ኩሉ ግዜ እውን ኣብኦም ኢና የዕሪፍና ስራሕና ንሰርሕ ማለት እዩ። ኩሉ ነገር ዝተሓባበሩና ኩሉ ዓይነት ሓበሬታ ድቡኻ እውን እቶም ሓይሊ ባሕሪ እዮም ማለት እዩ። ሕጂ ኣካል ናይቲ ከም ስርሖም እዮም ድርእይዎ። ናይቲ ጸጋታት ዋላ ምሕላው ሲ ጥራሕ ናይ ጸጥታ ናይ ሃገር ጥራሕ ዘይኮነስ ናይ ጸጋታት ምክትታልን ሓለዋን እውን ከም ኣካል ናይ ስርሖም ገይሮም እዮም ዝወስድዎ፣ ሰርሕሉ እዮም ማለት እዩ። ስለዚ ቅጽልዎ ኣለዎም እቲ ዝሰርሕዎ ዘለዉ። እቲ ሓበሬታ ከኣ ዝኾነ ፍሉይ ነገር ኣብ ዘጋጥመሉ ጉዳይ ነገራት ከኣኒ ኣብ እዋኑ እንድሕር ከምኡ ዓይነት ሓበሬታ ረኺብካ ከኣኒ ብዙሕ ነገር ይሕበር እዩ። ዓሳ ነባሪ በዚ መይቱ ኣሎ ተባሂሉ ይድወል እዩ ካብ ሓይሊ ባሕሪ ተደጋጋሚ፣ ወይ ዓሳታት መይቶም ኣለዉ ገለ ኩሉ ነገር ነዳዲ ፈሲሱ ኣሎ በዚኣ ገለ ኩሉ ሓበሬታ ይመጽእ እዩ። እዚታት ክሕይል ኣለዎ ብቐጻሊ ማለት እዩ። እቲ ስራሕ ግን ኦረዲ ሰርሕዎ ስለ ዘለዎስ ብዙሕ መልእኽቲ ዘድልዮም ኣይኮነን ማለት እዩ። ኦረዲ ሰርሕዎ ኣለዉ እቲ ስራሕ። ሓይሊ ባሕሪ ምስጋና እዩ ዝግብኦም። ምኽንያቱ ከምቲ ዝበልካዮ ጸጥታ ንምውሓስ ኣብ ዶባት ተዋፊሮም ኣለዉ። ጸጥታ ክተውሕስ ተኾንካ ከኣ ዝተፈላለየ ነዳዲ ክጓሕፍ ዝመፀ ጸላኢኡ፣ ዘይሕጋዊ ምጓፍ ዓሳ ዝገብር ጸላኢኡ፣ ዝኾነ ነቲ ባሕሪ ተጻባኢ ዝገብር ነገራት ከዓ ጸላኢ። ስለዚ ኣካልኩም እዮም፣ ንሶም ከዓ መሻርክትኩም እዮም። ነቲ ዝገብሮ ዘሎ ኣበርክቶ ኣብ ባሕሪ ንሕና ብስም ሰማዕትና ምስጋናና ልዑል እዩ። ዓብዪ ንሓይሊ ባሕሪ፣ ኣባላት ሓይሊ ባሕሪ ኣብ ዝተፈላለየ ደሴታት ሃገርና ኮይኖም ሃገር ምውሓስ ዝርከቡ ዘለዉ ማለት እዩ። እስከ መወዳእታ ተስፌ፣ ከም ክትብሎ ጸናሕካ ኣብዚ እዋን እዚ ኣብ ባሕሪ ዝተፈላለየ ሓደጋታት ኣጋጢሙ እዩ። ነቲ ሓደጋታት ንምግጣም ከዓ ዝተፈላለየ መጽናዕቲ ግበር እዩ። ንምድሓን እውን ዝተፈላለየ ስጉምታት ውሰድ እዩ። ዕጥቅታትኩም ከመይ ኣብዚ? እዋ፣ እቲ መጽናዕቲ ይግበር እዩ። ብዙሕ ሓደጋታት እኳ እቲ ዝተጋነነ እንታይ ዝበሃል የለን እንድዩ። ሓደ ሓደ ግዜ ግን የጋጥም እዩ። ስጋብ ሕጂ እውን ካብቲ ደሰክፈና ነገር እውን ንሱ እዩ። ከምቲ ሙሉእ ብሙሉእ ዓጢቕና ኣለና ክብል ኣይክእልን እየ ማለት እዩ። ገና ኣብ መስርሕ ዳ ኣሎ እምበር ብዙሕ ሃጓፋት ኣለና ማለት እዩ። ብፍላይ ኣብ ናይ ነዳዲ ምልሓኹ ነዳዲ እንድሕር ኣጋጢሙ ምናልባት እዚ ምድላው ዘድልየና ሰዓት እዩ። እዚ ዝዓበየት እንታይ ዝበሃል እያ እዚኣ ዘድልየና ማለት ክንዳለወላ ዘለና ዳ እምበር ኣብ ሰዓት እዚ ከምኡ ዓይነት ውዱእ ንኸምኡ ንሓደጋ ድልዋት ኢና ክብል ኣይደፍርን እየ ማለት እዩ። ምናልባት እዚ ክንዳለወሉ ዘለና ኣብ ሰዓት እዚ ማለት እዩ። ምናልባት ብዙሕ ግዜ ዘየጋጥም እንድሕር ኮይኑ ሓደ ሓደ ግዜ ከምዚ ኣይትዳለዎን ኢኻ እውን። ኣብ ብዙሕ ግዜ ተደጋጋሚ እንድሕር ዘጋጥም ኮይኑ ክትዳሎ ኢኻ፣ ግን ሕጂ እውን ከምኡ ዓይነት ነገራት ንኸይህሉ ምዕጣቕ ክንዳለወሉ ዘለና እዩ ማለት እዩ። ሓደ ካብቲ ዝዓበየ ጎደሎ ኣለና ክብል ይኽእል እየ ማለት እዩ እዚ። ምክንያቱ ከምኡ ድሕሪ ኣጋጢሙስ ኣሎ መሳርሒታት ኣሎ፣ መሳርሒታት እሱ ክህሉ ኣለዎ ማለት እዩ። ነዳዲ ኢመርጀንሲ ነገራት ዋ። ንኢመርጀንሲ ነገርስ ክትደላሊኻ ኣሎ ክጸንሕ ኣለካ። ስለ ደየጋጠመ ኣይጋጥምን እዩ ማለት ኣይኮነን። እቲ ኣብ ካልእ ዓለም ደጋጥም ደለስ ከጋጥመካ ክእል እዩ። ሓደ መዓልቲ ክትዳለወሉ ከዓ ክትክእል ኣለካ ማለት እዩ። እምበርስ መሳርሒታት ኣሎ ኣብ ሙሉእ ዓለም ተማሂዙ እዩ። ነዳዲ ፈሲሱስ ከመይ ጌርካ ተኣልዩ ካብ ባሕሪ ኣሎ እቲ መሳርሒታት ንሱ ክህሉ ኣለዎ ኣብ ቀረባ ማለት እዩ፣ ክዳለወሉ ኣለዎ። እምበር ኣብ ሰዓት እዚ ግን ውዱእ ከምኡ ዓይነት መሳርሒ ኣለና ኣይመስለንን፣ የብልናን። መወዳእታ እንታይ ኢልካ ትፋነወና? እዋ፣ ሓደ ነቲ ሚኒስትሪ ዜና ተገዲሱ ነዚ ናይ ጸጋታት ናይ ባሕርና ደሴታትና ንኸላሊ ምብጋሱ ከመስግን ይደሊ። እቲ ጸጋታትና ከዓ ተደጋጋሚ ምናልባት ዋላ ብናይ ሚኒስትሪ መደባት እውን ብዙሕ ግዜ ብኤር ቲቪ፣ ብረድዮ፣ ብጋዜጣ ገለ ብዙሕ ግዜ ተደጋጋሚ ናይ ምልላይ ናይ ደሴታትና ናይ ባሕሪ ጸጋታትናን ይግበር እዩ። ምፍላጥ ጥራሕ ደይኮነ እውን ሕጂ እቲ ጸጋታትና ከም ዘለዎ እንድሕር ፈሊጥናስ ክንጥቀመሉ ክንክእል ኣለና። ብውሕዱ ባጽዕ መጺኻ ባሕርኻ ክትርኢ፣ ደቅኻ ክተላልዮም፣ ባሕሪ እንታይ ጥቕሚ ኣለዎ፣ ኣይሕምቢስካ ስኖርክል ጌርካ ደቅኻ ካብ ንእሽተይካ እንድሕር ርኢኻዮ እንዳፈተኻዮ ኢኻ ትኸይድ፣ እንዳፈለጥካዮ። ስለዚ ነቲ ዘለና ጸጋ ክንጥቀመሉ ኣለና ብኩሉ ዓይነት። እቶም ንጥቀመሉ ዘለና ከዓ ብውሑስን ብቐጻልነት ዝወሓሰን ኣገባብ ክንጥቀመሉ ኣለና እዩ ዝብል። የቐንየለይ። ካብ ጨንፈር ምርምርን ጸጋታትን ኣከባብን ባሕሪ ካብ ሚኒስትሪ ሃብቲ ባሕሪ መንእሰይ ተስፋ ማርያም ኣረፈ፣ ነቲ ዝሃብከና ሞያዊ ሓበሬታ ወይ ሞያዊ መልእኽትኻ ብስም ሰማዕትና ነመስግነካ። ንኻልእ እዋን ብሰላም ኣራኽበና። የቐንየልና። የቐንየለይ ኣነ እውን።